እዚ ድምጽ ፖሊስ ኤርትራ እዩ። ድምጽ ፖሊስ ኤርትራ በህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10 ፈርቓን ቅድሚ ቀትሪ ዝቐርብ ኮይኑ ሶሉስ ምሸት ድሕሪ ዜና ትግርኛ ኣብ ድምጽ ሓፋሽን ሬድዮ ዛራን ዝድገም መደብ እዩ። ኣብ ዝተፈላለዩ ኩርናዓት ዓለምና ብምዃን መደባት ድምጽ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራንን ሰማዕትና ከመይ ቀኒኹም? ድምጽ ፖሊስ ኤርትራ ሎሙን ከም ወትሩ ሓበርትን መሃርትን መደባት ሒዝና ቀሪብና ኣለና። ኣብዚ ናይ ፍርቂ ሰዓት መደባት ኣብ ምውሃድ ምሳኹም ሓቢረ ዝጸንሕ ያስሚን በረኸት ፈለማ ብዜና ፖሊስ ክንጅምር። ሰላምን ጥዕናን ንዓኹም ይኹን ዝኸበርኩም ዝኸበርክን ሰማዕቲ ድምጽ ፖሊስ ንሎም ሰሙን ዝተዳለወ ሰሙናዊ ዜና ፖሊስ ዘንበልኩም ኤርምያስ ኣስፋየ ፈለማ ግን ቀንዲ ነጥቢ ንብረታና ብዝተፈላለዩ ሰባት ሸጠ ጡርጡር ኣብ ትሕቲ ቀይዲ ከም ዝኣተወ ካብ ሻብዓይ መደበር ፖሊስ ዞባ ማእከል ዝተረኸበ ሓበሬታ ኣረዲዩ ወዲ 59 ዓመት ሃብተ ጋብሪ ሚካኤል ነታ ኣብ ከባቢ ጎዳይፍ ኣብ ጋራጅ ተዓሽጋ ዝነበረት ቦት ዓይነታ መኪና ብዘይሕጋዊ ኣገባብን ኣፍልጦ ዋና ንብረትን ድሕሪ ምጉዛይ ዝተፈላለዩ ኣካላት ሸይጡ ኣብ ውልቃዊ ረብሑ ከም ዘውዓሎ ነቲ ጉዳይ ዘጻረዩ ሓላፊ መርመራ ገበንቲ መደበር ፖሊስ ዓብደረሒም ኣሕመድን መርማሪ ገበን ጸጋይ ገብረ ዮሐንስን ንልኡኽና ገሊጾም ንመስራሕ አፈጻጽማት ገበና ምልኪቶም ኣብ ዝሃበዎ መብርሂ ዋና ቦጥ ወይዘሮ ልኡላ ካፍል መኪናይ ካብ ዝተዓሸጎትሉ ጋራጅ ተሰሪቃ ተሰዊራ ዝብል ጥርዓን ብ7 ታሕሳስ 2023 ናብ ሻብዓይ መደበር ፖሊስ ድሕሪ መቕራብን ብዝተኻየደ ምክትታል ተጎዛዝያ ከም ዝተሸጠት ጥርጡር እውን ፈጻሚ ናይቲ ገበን ምዃኑ ከም ዝተኣመነና ረድዮም ጥርጡር ንፖሊስ ኣብ ዝሃቦ ቃል እታ ቦጥ ካብ ነፍሲሄር ወዲ ከሳሲት ብ120,000 ናቕፋ ከም ዝዓደጋ ብምግላጽ ክእመን እኳ እንተፈተነ ንዕድጊ ዝምልከት ሕጋዊ ውዕል ሰነድ ከቕርብ ከም ዘይከኣለ ኣንጺሮም ጥርጡር ነቲ ዝጎዝዮ ንብረት ካብ 1,000 ክሳብ 3,000 ናቕፋ ከም ዝሸጡ ወሲኹም ጠወሱ ዓብደረሒም ኣሕመድን ጸጋይ ገብረ ዮሐንስን እቶም ንብረት ስርቂ ዝዓደጉ ሰባት እውን ሕጋውነቱ ከይረጋገጹ ብምግዝኦም ተኸሲሶም ከም ዘለዉ ሓቢሮም አዛዚ ሻብዓይ መደበር ፖሊስ ካፕቴን መሬም ጠሃርን ሓላፊ መርመራ ገበን ዓብደረሒም ኣሕመድን ኣብ መወዳእታ ኣብ ዘመሓላልፎ መልእኽቲ ዝኾነ ሰብ ንብረት ክሸይጥን ክልውጥን ከሎ ሕጋዊ ውዕልን መሰኻኽርን ክህልዎ ከም ዝግባእ ጠቒሶም ሕጋውነት ዘይብሉ ውዕላት ውዒሉ ሓዲሩ ብሕጊ ዝሕትት ምዃኑ ኣተሓሳሲቡ ክቡራት ሰማዕትና ነዚ ዝምልከት መደብ ድሕሪ ዜና ኣብ ዝቐርብ መደባትና ተኸታተሉ ፖሊስ ዞባ ማእከል ኣብ ምፍራይ ምሻጥን ምጥቃምን ሄርኒባል ካናቢስ ዝዓይነቱ ዕፀ ፋርስ ተዋፊሮም ከም ፀንሑ ንዝገለጾም 9 ጥርጡራት ኣብ ትሕቲ ቀይዲ ከም ዘእተወ ንድምፂ ፖሊስ ኣብ ዝሃቦ ሓበሬታ ኣፍሊጡ ብመሰረት ሓበሬታ እቶም 30 መጋቢት 2024 ኣብ ትሕቲ ቁፅፅር ፖሊስ ዝኣተው ጥርጡራት ኣሚር ጀማል ሳልሕ ኒያት ፀሃየ ተኽለ ሃኒባል ፈቃዱ ወልዳብ ኣቢሰሎም ኪዳና ሓድጉ ዴቪድ ዓብደልዋሃብ ሳልሕን መሐመድ ጀማል መሐመድን ዝተባህሉ ኣብ ክልል ዕድመ 20ታት ዝርከቡ ምዃኖም እዩ ክፍለጥ ተኻኢሉ ዘሎ እዚ ከምዚ ኢሉ ከሎ ብ26 መጋቢት 2024 እውን ብተመሳሳሊ ጉዳይ መድሃኒ ከሰተ ክፍለ ብሂል ተኸስተ ሓጎስን እሰይተ ኬፍ ሳይንስ ተባህሉ ካብ 25 ክሳብ 35 ዓመት ዝዕድሚኦም ጥርጡራት ኣብ ትሕቲ ቀይዲ ምእታዎም እቲ ሓበሬታ የነጽር ፖሊስ ዞባ ማእከል ጉዳይ ጥርጡራት ኣብ መስርሕ መርመራ ከም ዝርከብን ድሕሪ ምጽፋፉ ድማ ሕጋዊ ሓሳብ ክወሃበሉ ናብ ቤት ጽሕፈት ኣኽባር ሕጊ ክለኣኽ ምዃኑን ጠቒሱ ዜጋታት ብንግዲ ዕፀ ፋርስ ዝኹለፍ እምበር ዝምቅር ህይወት ከም ዘየለ ፈሊጦም ካብዚ ሕጋዊ ተግባራቶም ክሕየቡ እቶም ጉዳይ ናይ ሓደገኛ ወልፊ ዝኾኑ መንእስያት እውን መጻኤዮም ካብ ዘጸልምት ሕማቕ ልምዲ ክርሕቁ ኣተሓሳሲቡ ፖሊስ ዞባ ማእከል ወሲኹ ምክልኻል ገበናት ንግዲ ዕፀ ፋርስ ናይ ምክልኻሉ ጉዳይ ንፖሊስ ጥራሕ ዝምልከት ዘይኮነስ መላእ ሕብረተሰብ ክዋሳኣሉ ዘለዎ ጉዳይ ብምዃኑ ህዝቢ ምስ ፖሊስ ብምትሕብባር ክሰርሕ ኣዘኻኺሩ 25 ለካቲት 2024 ኣብ ዝተፈነወ መደባትና ኣብ ዞባ ዓንሰባ ከረን ኣብ ምፍራይ ምሻጥን ምፍራይን ዕፀ ፋርስ ተዋፊሮም ዝተረኽቡ 6 ጥርጡራት ኣብ ትሕቲ ቀይዲ ከም ዝኣተው ኣብ እዋኑ ሓቢርና መንባርና ዝዝከር እዩ ኣብ ዝተፈላለዩ እዋናት ብስግረዶብ ካብ ሃገር ወፂኦም ድሕሪ ምጽናሕ
ናይ ሱዳን ፓስፖርት ተጠቂሞም ብምትላል ናብ ሃገር ዝኣተው ጥርጡራት ኣብ ትሕቲ ቀይዲ ከም ዝኣተው ካብ ቀዳማይ መደበር ፖሊስ ዞባ ማእከል ዝበፅሐና ሓበሬታ ገሊጹ እዞም ኣሕመድ ዑስማን ኣሕመድ ከሊፋ ያዕቆብ ከሊፋ ንዕማ ዓሊ ጅምዕ ኢድሪስ ጀሚላ መሐመድ ዓሊ ሳልሕ ጀማል መሐመድ ሳልሕ ዓሊ ዝተባህሉ ጥርጡራት ኣብ ዝተፈላለዩ እዋናት ካብ ሃገር ብስግረዶብ ወፂኦም ድሕሪ ምጽናሕ ብናይ ሱዳን ፓስፖርት ናብ ሃገር ድሕሪ ምእታዎም ኤርትራዊ መንነቶም ብምሕባእ ኣብ ክፍሊ ኢሚግሬሽንን ዜግነትን ቀሪቦም ከም ዜጋታት ወጻኢ ኣገልግሎት ክወሃቦም ኣብ ዝሓተትሉ እዋን ብዝተገብረ ምጽራይ ኣብ ትሕቲ ቀይዲ ክኣትዉ ከም ዝኽኣሉ ሓላፊ ምርመራ ገበን ናይቲ መደበር ጀማል ጣህኑር ገሊጹ ብዘይካዚ ግርማይ ሃይለ ኺዳነ ዝተባህለ ጥርጡር ዝተፈላለዩ መበቆል ዓዲ ወላዲቱ ክልተ ቅጥዕታት ወረቐት መንነት መዲቡ ምጽንሑ ከም ዝተቐየደ ካብቲ መደበር ፖሊስ ዝረኸብናዮ ሓበሬታ ኣነጺሩ ጥርጡር ብ28 ናሓሰ 2006 ኣብ ክፍሊ ኢሚግሬሽንን ዜግነትን ቀሪቡ ብቁጽሪ 24365 ቅጥዒ ወረቐት መንነት ድሕሪ መሓዙ ደጊሙ ብ20 ታሕሳስ 2006 ኣብ መመዝገቢ ንቑጣ ቀሪቡ بقصري 252,619 ورقة من نتحيزو كم استرخبيو اتي زرخبنا حبريتا زغلص امود داتا متلال بحجز حتت جبن او تكبار مهانو زغلص تحلاف مرمرا جبن زيغاتات سالوطلوم نزدليوم غدايات بحجاو اغباب تراي كفصمو خم زغبا اتحساسيبوم ابطالات عشرن غرغفن زغاطوم حدغاتات مكاين هيوت كلت سبات كم زلكمو كاب بوليس ترافيك زواغاش باركا زرخبنا حبريتا رديوم حلافي مرمر حدقا بوليس ترافيك زواغاش باركا كوربورال إسياس برهانه ندمت بوليس كم زغلصو بعسران شعاتن مقابيت كلتشحن عسران سلستن ساعة 4 فرعان دحر غتري ودسوسان كلتن عمد تخصاصي في الساية تسفاي معاشو ER عدا بي 55 بعد شوعات ستارقا مكينا مريحو كابت سنين نبتالة 10 ناتوكو عزة حلت جديد أبستبها لبوت أخبتسح سرقاي سقر نزنبرو ودسوجت عمد هتسان إدريس محمود عثمان جيجو نايموت قدعات أوريدلون نتأنكتي حرقة أملكيتو كوربورال إسياس برهانة أبزهابو توسخ مبري بقدلت تنقاغن قدامنا زي مهابن السعابو كوانتوخنا تي كبابي تعاكي أقراب زلون مرحة تشكركرتي كوليس فترن بمخانو أبتي فتسام حرقة تران يروخون كمزخل أميتهم بزي كازي عسران شعاتن عمد زعدميو تخصاصي آدم إبراهيم إدريس بعسران حدن مقابيت كلتشحن عسران 4 قصر سليدا ER حدا A5181 تيوتا هايلوكس زعينتا ميكينا مريحو كاب جوليج نابقاچورو ناتوغعزه اب كبابي غرغف كبصح كاب يمان مسمورن صقام بموصا حدغا مغلبات كم زقاطمو اتي حبريتا افليطوم كم ساعبينو مسمرها ميكينا تسافيرا زنبرت 57 عمد زعدميا ادحانوم تسفو نايموت غدعات عم نبرد دما زي تقمت عنوت كم زبصحن دنق حدغا امرارها منبارون اتحبريتا انصيرو امود داتا على في مرمرا حدغا اسياس برهانه مرحت مكاين كصعنو زغبوم بزحن كبدتن كمون وغعزو زلوم عقن فتنتن اب قمت بمئتاو تطنقيوم كمرحو خم زغبا بمزخر زملكو تاكل نتي كاب كبابي علي قدر حساب 13 تزرغيو زركب تراينت زغول اغراب تمر موسى زغرصلو خنتات انت زفتر امو حدغاتات ووتاوي ترا محلو خبل قديتو كتكاتاتلو صنحكم ناي وشت هاجر زيناتات بوليس نيرو زغصل ناي وصا هاجرات زيناتات بوليسيو سناي مكتال بوليس برازيل اب كلتشحن 18 اب لعل حنت بعلت مويا حقي كم استفصم زغلصو قتلت بستحاز ابت غداي ايدالوم نزبولوم ثلاثه طرطرات اب تحت قيد خمزه اتو حبيرو بوليس برازيل نتي ام ماكل كتما ريو دي جانيرو هم استفصم زغلصو غبن كلته ابالات بايتو تهاجر زغونو بوليتيكانياتات احواتن حدا امخارن اب تحت قيد خمزه اتو كحبر كله ادميس توسن اوان مز غداي بستاساسر اب لعليوم ثلاثه غزي ناي قدي متنقاتا 12 ጊዜ ድማ ምርመራ ካይደሎምን መዝነቶም ከረክቡን ዝገልጽ አውዒት ከቆርበሎም ምጽንሑ ተፈሊጡ ብዘይካዚ አቅዲሙ አዛዚ ፖሊስ ከተማ ዝነበረ በዓል ስልጣን እቲ ፍጻመ ድሕሪ ምግጣሙ ቁልጡፍ ስጉምቲ ብዘይ ሙሳዱን ድሒሩ ኣብ ዝነበረ እዋን ነቲ ቅትለት ኣመልኪቶም ኣብ ዝግበሩ ዝነበሩ ናይ ምጽራይ ስራሓት ብምትዕንቃፉን ኣብ ትሕቲ ቀይዲ ከም ዝኣተወ ተገሊጹ سندات بوليس كم زملكتو إذا مارلي فرانكوس تبهالت قال 38 عمد تلام برازيلاويت أول نايتي سوشياليزم اند ليبريتي بزبل كتسل سم زلله بوليتيكاو سلفي زنبرت كوينا قبل علتهم اب شاولات تهاجر تحت درجه من نوابرو زمرحو تسلمت برازيلاويان ببوليس تهاجر زفتم بدلاتن قتلتن زملكت تدغاغامي وقساتات تسمع تحلقيت كم زنبرت بمبرا
ጠንቂ ቅትለታ ብሰንክዚ ሰዓበን ዓሌታዊ መበገሲ ዝነበሮም መንባሩ ተሓቢሩ ማርሊ ፍራንኮ ብ14 መጋቢት 2018 ኣብ ሪዮ ዲ ጄኔሮ ብመኪና እናተጓዓዘት ብረት ብዛዕጠቑ ገበነኛታት ብዝተተኮሰላ ኣድራግ ኣጠያይት ህይወታ ክትሓልፍ ከላ ኣብ ትህሞት ምስኣ ተሳፊሮም ዝነበሩ መራሒ መኪናን ጸሓፊታን ብህይወት ክተርፉ ምኽኣሎም ናይ ሽዑ ጸብጸባት የነጽሩ ኣብ ከተማ ሜልቦርን ኣውስትራልያ ልዕሊ 39 ሚልዮን ዶላር ከም ዘዘዋወሩ ዝተገልጹ ኣባላት ሓደ ጉጅለ ገበን ዝኾኑ 4 ቻይናውያን ብምትሕባር ፖሊስን ትካላት ምኽባር ጸጥታን ተሃገር ኣብ ቀይዲ ከም ዝኣተዉ ተገሊጹ ሓላፊ ምርመራ ገበን ፖሊስ እታ ከተማ ሳይሞን ቡቸር ብዛዕባ እቲ ገበናዊ ፍጻመ ኣመልኪቱ ኣብ ዝሃቦ መብርሂ ብዝተኻየደ ዕቱብ ምርመራ እቲ ገበናዊ ተግባር ክቃላዕ ከም ዝኽኣለ ብምግላጽ እዚ ዝተጠቕሰ ብዝሒ ገንዘብ ብምትሕባር ኣብ ውሽጢ ሃገርን ወጻእን ብዝርከቡ ኣባላት ውድብ ጉጅለ ገበን ናብ ቻይና ክሰጋገር ከም ዝጸንሐ ኣቢሩ ጥርጡራት ንምሓዝ ዝተኻየደ ስርሒት ኣብ ወሰናስን ከተማ ሜልቦርን ኣብ ኢድ ተደለይቲ ጸንሐ ሓያሎ ሞባይላት ኤሌክትሮኒካዊ መሳርሒታት ኣዝዩ ክቡር ኣቑሑን ዝተፈላለዩ ሰነዳትን ከምኡውን ልዕሊ 212,000 ዶላር ጥረ ገንዘብ ብኤግዚቢት ተታሒዙ ምህላው ወሲኹ ኣረዲዩ 39 ሚልዮን ዶላር ኣብ ውሽጢ ሓደ ወርሒ ብዘይሕጋዊ ኣገባብ ክሰጋገር ምኽኣሉ ኣዝዩ ዘስደምም እዩ ዝበለ ሓላፊ ምርመራ ገበን ሳይሞን ቡቸር ዘይሕጋዊ ዝውውር ገንዘብ ንገበናት ዘረፋ ጭውያ ንግዲ ዕፀ ፋርስን ካልኦት ዘይሕጋዊ ተግባራትን ኣብ ምስፍሕፋሕ ልዑል ግደ ከም ዘለዎ ገሊጹ ኣብ መወዳእታ ድማ ምስ መሻርክቶም ዝኾና ትካላት ምኽባር ጸጥታ ብምትሕባር ገበናት ዘይሕጋዊ ዝውውር ገንዘብ ንምብርዓን ብዘይ ተጸዓድነት ክሰርሑ ምዃኖም ሓቢሩ ናይ መወዳእታ ዜና ፖሊስ ኬንያ ኣብ ርእሰ ከተማ ናይሮቢ ተዓሽገን ካብ ዝነበራ መካይን ብማንቲግ ቬትሮ እናሰበሩ ክሰርቁ ከም ጸንሑ ዝገለጾም 5 ጥርጡራት ክቐይድ ከም ዝኽኣለ ሓቢሩ ፖሊስ ነቲ ገበናዊ ፍጻመ ኣመልኪቱ ኣብ ዝሃቦ መብርሂ ጥርጡራት ኣብ ደቡባዊ ክፋልታ ከተማ ተዓሽጋ ካብ ዝነበረት መኪና 3 ሚልዮን ሽሊንግ ባጤራታ ሃገር ድሕሪ ምስራቆም ፖሊስ መጸናጸኒ ካሜራታት ብምውካስ ን5 ካብ ጥርጡራት ክቐይድ ከም ዝኽኣለን ሻድሻይ ጥርጡር ግን ናብ ወደባዊት ከተማ ሞምባሳ ብምህዳሙ ክትሓዝ ከም ዘይከኣለን ኣረዲዩ ግዳይ ነታ BMW X1 ዝዓይነታ መኪናኡ ንብረት ክገዝእ ድሕሪ ምዕሻጉ ሓደ ካብቶም ጥርጡራት ንዳሕራዋይ ቬትሮ ናይታ መኪና ብማንቲግ ብምስባር ነቲ ገንዘብ ዝሓዘ ቦርሳን ካርድታት ባንክን ከም ዝወሰዶ ወሲኹ ዝሓበረ ፖሊስ ኣብቲ ገበናዊ ፍጻሜ እቶም ዝሰረፉ ጥርጡራት ገሊኦም ሓለውቲ ገሊኦም ድማ ካብ ቦታ ፍጻመ ገበን ኣብ ዝወሩላ መኪና ኮይኖም ይጽበዩ ከም ዝነበሩ ገሊጹ ጥርጡራት ብዘይካቲ ዝተጠቕሰ ገንዘብ ካርድታት ኣስታት 80,000 ባጤራታ ሃገር ካብ ናይ ጎደና ማሽን ከውጽኡ ከም ዝኽኣሉ ዝጠቐሰ ፖሊስ ኣብ መወዳእታ በቲ ዝተረኽበ መለለይ ታርጋ መኪና ጥርጡራት ክቕየዱ ምኽኣሎም ሓቢሩ እምበኣርከስ ዝኸበርኩምን ዝኸበርክን ሰማዕቲ ድምፂ ፖሊስ ዜናታት ኣብ ዝዛዚምለኹ ምስ ተረፉ መደባት ድምፂ ፖሊስ ኣሓድገኩም ሰላም ኣብ መደብ ምክልኻል ገበን ንብረት መኪና ጎዛዝዩ ምስ ዝሸጠ ጥርጡር ሓላፊ ምርመራ ገበንን መርማሪ ገበንን ሻውዓይ መደበር ፖሊስ ዞባ ማእከል ዝተኻየደ ቃለ ምሕተት ክህልወና እዩ ኣዳላውን ኣቕራብን ኤርምያስ ኣስፋዩ ሰናይ ምክትታል ሰላም ዝኸበርኩም ሰማዕቲ ድምፂ ፖሊስ ኤርትራ ኣብ ኣስመራ ምምሕዳር ጎዳይፍ መኪና ጎዛዝዩ ንብረታን ኣብ ዝተፈላለዩ ሰባት ዝሸጠ ጥርጡር ኣብ ትሕቲ ቀይዲ ሻብዓይ መደበር ፖሊስ ዞባ ማእከል ከም ዝኣተወ ኣቐዲምኩም ኣብ ዜና ፖሊስ ሰሚዕኩም ኢኹም ወዲ 59 ዓመት ሃብተጋብር ሚካኤል ነታ ኣብ ምምሕዳር ጎዳይፍ ኣብ ጋራጅ ተዓሺጋ ዝነበረት ቦጥ ዝዓይነታ መኪና ብምጉዛይ ንብረታ ናብ ዝተፈላለዩ ሰባት ሸይጥዎ ነቲ ንብረት መን ይገዝኦ ነይሩ ኣብ መወዳእታ ብኸመይ ክፍለጥ ክኢሉ ንኣፋጻጽማት ገበና መልኪቶም ነቲ ጉዳይ ዘጻረዩ ሓላፊ ምርመራ ገበንቲ መደበር ፖሊስ ዓብደረሒም ኣሕመድን መርማሪ ገበን ጸጋይ ገብረ ዮሃንስን ከረድኡ ከለዉ زغربنا طبعا بعلت شوعات 10/2023 ماكينة بوت تسرقاتنا زبل طبعا قريبنا مالتي بوكيل ويزرو لولا كافل كسي قريبنا مالتي نحن خان ذي قداين من إسرائيلنا كصاف حجي جزء وسيدنا تنهنا أبز قبرنا من إسرائيل أتو حبت قابر ميكائيل ابنته زتبه عليه أدمي 50 شعتين عمد أدرشو أدي قسم زبهال سراحكا ميكانيك زخوني نزا ماكينة غزيو 5 جزء فريدنا مالتي مكايني جزء سلز تبع عليه ابتكابي مسكدنا
ክፋል ካብቲ መኪና እቲ ቻስናታ ስለ ዝረኸብና ብኸምዚ ምኽንያት ንዑ ኣብ ትሕቲ ቀይዲ ክንእትዎ ኺልና ኣብ ዝገብረናሉ መርመራ ድማ እዛ መኪና ከም ዝዓደጋ እዩ ዝገልጥ ካብ መን ዓዲካ እየ ዝብልናስ ካብ መዋቲ ወደን እዛ ዋና መኪና ዓዲጋ እዩ ዝብል ክንደይ ዓዲካ እየ ምስ በልናዮ ብ120,000 እዩ ዝብል ማለት እዩ ሕጂ በዚ መሰረት ታክሲ ብኸምኡ ተመስሪታ ብኸምኡ ካብ መርመራ ትወዳእ መዋቲ እሞ ምስቲ መዋቲ ዝገበርከዮ ውዕል እንተሃልዩ ኢልናዮ ዝኾነ ውዕል ኣይገበርኩን እሞ ሳሚዕ እንተሃልዮም ዝኾነ ሳሚዕ ኣይገበርኩን እሞ እዛ መኪና እዚኣ ናይ መን ኢልከ ዳ ጎዛዚኸዮ ኣብ ዝተባሃለሎ ኣነ ሶቕ ኢለ ጎዛዚ እያ ሓደ ሰብ ክሸይጥ ክልውጥ ፈለማ ውዕል ክገብር ዘለዎ ወይ ሳሚዕ ናይ ሰብ ይገብር ዳሕራይ ናብ ውዕል ይቕይሮ እንተኽኢሉ እውን ናብ ቤት ፍርዲ ምፅራቕ እውን ዝበለፀ ማለት እዩ ከምዚ ዓደገ እውን ክፍለጠሉ እውን ብጋዜጣ እንታሽሞ ገብረሎ ቀበት ዓበይቲ ጉዳያት እንተኮይኑ ብጋዜጣ ውዲቱ ካብዚ ዕለዚ ወናኒኡ ምዃኑ እውን እንተፍለጠ እቲ ሕጋውነት ይለብስ ማለት እዩ ሰብዚ ከምኡ ይገብር እሞ ሰነዳት ዘይብልካ እዛ መኪና እዚኣ ኣብ ኣገልግሎት ዝነበረት መኪና ሊብሬቶ ዘለዋ መኪና ታርጋ ዘለዋ መኪና ኣብ ኣገልግሎት ከም ዘለዎ ዝፈልጥዎ መጓዓዝያ ይኹን ወላ ትራፊክ እንከሎስ ከመይ ጌርካ ጎዚኸዮ ኣነ በቃ ሶቕ ኢለ ገዚየ ይብል ማለት እዩ ንሕና ከዓ ሰብዚ ልክዕ ገዚእዎ እንተዳ ኮይኑስ ናይ ግድን ወይ ሳሚዕ ክህልዎ ወይ ከውዕል ስለዚ እዚ ዘረባ ኣይኮነን ኢልና ማለት እዩ ነታ ዋና ክንደያ ግምት ናይዛ መኪና ኣብ ዝበልና ኣለኻ 750,000 ዋጋ ትብለና ማለት እዩ ሕጂ ብ120,000 ክብለካ እንከሎ እውን ካሮስ ኣይኮነን እንታይ ይኮነን እንደገና ውዕል ዝበሃል ይብሉን ይፈልጥ እዩ ስርሒ ምጉዛይ ዋና ከም ተሰረቀት እያ ትፈልጥ ተሰሪቃ ተሓቢኣ ከም ዝነበረት ንክንድዚ ግዜ ዝወሰደሉ ምክንያት እውን ሓደ ንሳ ዓባያ ካሊእ እቲ ደቃ ኣብዚ ሃገር ኣይነበሩን ደልዮም እውን ኣብታ ግዜ ዕረፍቶም እዮም ይደልዩ ይስእኑ ኣብ ከሎ ይምለሱ ኣብታ ዕረፍቶም ዝመፁ እንታሽ እንዳገበሩ እዮም ሕጂ ብዕቶብነት ግን ስለተተሓዘ ክረኽብዋ ክኢሎም ማለት እዩ ሕጂ ኣብዛ ግዜ እዚኣ እንታይ ገይሩ ነዘን ንብረት ጎዛዝዩ ሸይጥወን መኪናይ ካብ ዝተዓሸገትሉ ጋራጅ ተሰሪቃ ተሰዊራ ዝብል ጥርዓን ብ7 ታሕሳስ 2023 ናብ 7ይ መደበር ፖሊስ ከም ዝቐረበን ብምክትታል ፖሊስ እታ ቦጥ ተጎዛዝያ ከም ተሸጠት ክረጋገጽ ምኽኣሉ ተሓቢሩ እዩ ጥርጥር እውን ዝኾነ ሕጋዊ ውዕልን መሰኻኽርን ዘይብሉ ሸይጦምሎ እዮም ምባሉ ካብ ሓቂ ዝረሓቐን ሰሪቑ ዝወሰዳን ምዃኑ ተኸታቲልና ኣለና ጥርጥር ሊብሬቶን ዘለዋ ሕጋዊት መኪና ብዘይ ፍቓድ ጨንፈር መጓዓዝያ ምድርን ፖሊስ ትራፊክን ስለምንታይ ክጎዛዝያ መሪፁ ክገልጽ ከሎ እዚኣ ኣብ ስራሓይ ፀናሓትን ኣብ ገለ ፀናሓትን ኣብዛ ሰብ እዚኣ ፀናሓትን ተደርቢያ ቦጥ ሸይጦማ እዮም ፀኒሖም ቦጥ ሸይጦማ ፀኒሖም እዚኣ ግዛእያ ወረቐት ኣምፃለይ ሕራይል ጆኒ ዳንኤል ዳሕረ እየ ትፈልጦኒ ሸይጥለይ ሓሪደ ሂበየ ከዓ ነቲ ሰብካ ገዜሞ ኣሓበርካኑ ናብ እዋኑ ዋና መፅኻ ይሰሃካ ስለዚ ከይረጋገፅካ ምግዛእካ እውን ስኻ እንታይ እቲ ጌጋታት ነይሩ ንኻልኦት እንታይ ትብል ዳንኤል ትድመተ ኣጥሒልኒ ከመይ ሸይጥለይ ስጋዕ ኣነ ተኻራኺረ 6 ወርሓውን ለሚነ ሎሚ ፅባሕ እንዳለ ሸውካ ሕረት ኳን ነይሩ ወረቐታ ይወፃለ ኣብይኒ ስለዘይበለዮም እንደገና 20,000 ለኪሞም ንኮ እዮም ደሪ እታ ወረቐት ዘውፃእኳ ጌጋየ 100 ጌጋየ ነቲ ዝጎዘዮ ንብረት ንዝተፈላለዩ ሰባት ከም ሸጦ ተሓቢሩ እዩ ብክንደይ ሸጦ ነይሩ እቶም ንብረት ዝዓደጉኸ ዝኾነ መረጋገፂ ኣሓቱን ድዮም መርማሪ ፀጋይ ክረድእ ከሎ እታ መኪና ብዘይ ሕጋዊ መገዲ ኣብ ጎዳይፍ ኣብ 2012 ካብ ዳንኤል ዝበሃል ሰብ ገዚአ እያ ይብል ኣብ ጋራጅ ጠጠው ኢላ خلاص ገዚአ ጀዝ ዳንኤል ለካለለዎ ሰብ ሞይቲ ካብ ገዚአ እያ ይብል ብክንደይ ብ120,000 ገዚኡ ጎዛዚኡ ከዓኒ እዚ ዝጉዝያ ዘለዋ ምን ባህል ሙዚቃ ሃብተ ጋብር ሚካኤል እምነቱ ኣድራሽው ዓድለስሚ ብዙሓት ዝተፈላለዩ ሰባት ሸይጥ እያ ጎዛዚ ይብል ወላ ስርሑ ግን ከም ሙጉዛይ ምዃኑ ኣብ መስርሕ ምርመራ ዝገልጽ ማለት እዩ ሞተርን ናይ ድሕሪት ባሊስትራን ብ60,000 ናቕፋ ንበረኸት ቴዎድሮስ ገረላሰ ሕጂ ንኢትዮጵያ ሃዲሙ ዝብሎ ዘሎ ሰብ ሸይጠሉ ይብል ማለት እዩ ካምቢዮ ንሓደ ዘይተፈልጠ ሰብ 7,000 ናቕፋ ሸይጠሉ ይብል ዲፈረንሳለ 4,000 ናቕፋ ንሓደ ዓሊ ዝበሃል መይቱ ዝበለና ሸይጠሉ ይብለና ትራንስሚሽን ብ500 ናቕፋ
እሱን ነዚህ ዓል ዝበሃል ጎማን ቾርኬን ንገዛይ ውጅዮ ካው ተጣፊኡ ምክንያት ንዋሕ ዓመታት ጠፊኒ ይብል ሳላኻ እንቴድሮስ ኢትዮጵያ ዝኸደ ማለቲ ሰዋን ንዑ ሸይጠሉ ይብል ማለቲ እዘን ሞተርን ናይ ድሕሪት ባሊስትራን ዝበልኳ ብሶሳሽ ናቕፋ ሸይጠሉ ዝበልና ግን ንበረኸት ካኪን ዝበሃል ኣድራሹ ፀረት ኮይኑ ሸይጥሉ እዚ በረኸት ካኪን ካኒ ተፀዊዑ መፅኡ ስኻን እወልከ ሞተርን ባሊስትራን ብሶሳሽ ናቕፋ ገዚአሉ ድሕሪኡ እታ ሞተር ኣብ ጋሽባርካ ተበላሻትኒ ኦልሬዲ ተደርቢያ ጉሒፈያ እቲ ባሊስትራ ካኒ መካይን ስለ ዝነበረናተይ መቃየሪ ተጠቂመሉ ኣብ ማዕላ ውዒሎ እየ ይብል ማለት እዩ እንጂ እቲ ዘገርመን ነገር ብ120,000 ናቕፋ ገዚአ እያ ይብል ነታ መኪና ጎዛዚ ከብኸነ ሸይጥዋ ብ110,000 ክንደይ ኮሲሩላ 10,000 እጅ ክኸውን ዘይክእል ነገር እዩ ምክንያቱ እንታይ መክሰብ ኣለዎ ናይ መጓዓዝያ ናይ ኢዶም ናይ ገለመለ ምትላል ዘርዲጋ ኣሎ እታ መኪና ከዓኒ 750,000 ትግመት ቦጥያ ናይ ፈሳስ ማለት እዩ እቶም ሰባት ወይን እዞም ለካልኦ ሰባት እቶም ኣብዚ እቶም ህልዋት ተፀዊዖም እዎ ልክዕ ኣና ጎዚ ሸይጥልና እዩ ስለምንታይ ውዕል ዘይግብርካ ተባሂሎም ወላሳት ክባል ኩልዮም ሕጂ ውዕል ገርና ወረቐት ኣጥፊእናዮ እሱ ከዓኒ እታ መኪና ናይሉ ካፍል ወልድያ ትበሃል ኣድዩ ነዚ መዋቲ እዚ ኣቶ ተመስገን በላይ ካኒ ሕጋዊ ውክልና ስልጣን ዝሓዘ ናይ ኣድዩ ናይዛ መኪና እዩ ሕጂ ንምንታይ ስለምንታይ ውዕል ዘይግበርካ ኣነ ውዕል ኣይገበርኩን እንታውን ኳ ካብቲ መዋቲ ብ120,000 ተዓወሉ ብእምነት ገዚአ እየ ድብል ሕጂ ወላ ቆኒዕ ኸማን እዋ ሰሪቕና እሱ ኩሎም ዘረቐት እዮም እዋ ንዓይ ከምዚያ ስለ ዝኾንኩ ብከምዚኦም ዝገለ ሰሪቐ እያ በቃ ስድራ ስለ ዘየለዉ ሰበይቲ ወይ እታ ዋና ትበሃል ዓባይ ስለ ዝኾነት ከምቲ ሸጠሉ እንኳ ውዕል የብሉን ዝኾነ ነገር የብሉን መሳክር የብሉን ውዕል ኣይገበርን ዝኾነ እዚኣ መኪና ኣብ መንገዲ ትራንስፖርት ሕጋዊት እያ ሕጋዊት ናልወት እዮም ሕጂ ከም ዝገብርዋ ዘለዉ ካልኣይ ከምኡ ዓይነት ይሰርሕ ሰብ ከምኡ እንዳሰርሐ ኮለ ሕጂ ነዚ ጉዳይ ዝፍፅም ዘሎ እንጂ ንምንታይ ከም ዝገብር ስለምንታይ ውዕል ዝገብር ሃዳይ ምጉዛይ ዝገብር ስለምንታይ ውዕል ዝገብር እሱ ታሊልን ዶ ገለመለ ሕጂ የለን ሸይጡሉ ኣይሸጠሉን እውን ሹር ኣይኮነን ኣይተፈ ዝኾነ ሕጂ እታ ጉዳይ ኣብ ምፅራይ ተወዲኣ ናብ ኣኽባር ሕግና ምልኣኽ ኣብ ትርከብ እዚኣ መኪና እዚኣ ክንረኽባ ከባቢ 3 ወርሒ ወሲድልና እዚኣ ከዓ ብሽም ኣቦይ ኣደይን ኮይና ወረስቲ ኣብ ትሕቲያ 5-6 ንኾን ኣለና ኣነ ኣሜሪካ ይተቐመጥ ካብ ኣሜሪካ ምትመጣኹ ፃዕሪ ገይረ ክረኽባ ክፈቲነ ብድሕሪኡ ድሕሪ 3 ወርሒ ረኺበያ ምስ ረኸብኳ ከዓ ነቲ ዝምልከቶ ሰብ ነቲ ንበጥሓ ማለት እዩ ንዑ ምስ ሓተትኮ እዚ ሰብዚ ሓውኻ ከም ዝሸጠልካ ኢልኒ ንሕና ኣለካ ዲሞ ሞርትዓ ወረቐት ተበልና የብለይን ኢልና ሕጂ ድሓር ኣነ ናብ ፖሊስ ከይድ ተገዲደ ማለት እዩ ኣብ ርእሲኡ ሓወይ ወላ ሓንቲ ስልጣን የብሉ እዚኣ መኪና እዚኣ ክሸጣ ምክንያቱ እዚኣ ናይ ወረስቲ እያ ሕጂ እሱ ቤት ፍርዲ እውን ኣይፍቅደሉን እዩ ክሸይጥ ኣይክእልን እዩ ወላ እቲ ገዚእ እያ ድብል ዘለውን ሰነድ ከቕርበልና ኣይከኣልን እዚኣ መኪና እዚኣ ከዓ ኣብ መንገዲ ትራንስፖርት ታርጋ ዘለዋ ኣክቲቭ ዘላ ሕጂ ከምኡውን ኣብ ኢንላንድ ረግበን ወይ ከዓ ኣታ ውሽጢ ሃገር ግብራ ትፅብፅብ ዘላ ከምኡውን ናይ ማዘጋጃ ቤት ትፅብፅብ ዘላ ስለ ዝኾነት እዚኣ መኪና እዚኣ ትሰርሕ ዝነበረት ኣብ ስራሕ ዝነበረት እያ ንፈልጣ ክሱስ ከም ዝብሎ እዛ መኪና እዚኣ ካብ ጥቕሚ ወፃያ ነይራ ሓውኻ ክሸይጥ ክልውጥ ነታ መኪና ስልጣን ነይርዎ ድዩ ሓቅነት ኣለዎ ድዩ ክሱስ ዝብሎ ዘሎ ኩነታት ናይታ መኪና እዚኣ ብርግፅ ስርቂ እያ ምክንያቱ እዚኣ መኪና እዚኣ ናትና ጥራይ ክብረት ናይ መንግስቲ መኪና እያ ምክንያቱ ግብራን ታርጋን ዘላ ምስ መንግስቲ እያ ኣነ ከም ትሰርሕ ነበረት ጥዒት መኪና እያ ድፈልጣ እዚኣ መኪና እዚኣ ንሕና ከዓ ንመንግስቲ ሓተትና እዚኣ መኪና እዚኣ ብሎና ከይተረፈ ክወሃበና እዩ ምክንያቱ እዚኣ ናትና ጥራይ ኣይኮነትን ናይ መንግስቲ እያ ንህዝቢ ኣገልግሎት ክትህብ ዝተውሃባ ፍቃድ እያ ስለዚ ኣነ ክሱስ ሰሪቕዋ ጥራይ ድብል ዝኾነ ንብረት ክትዕድግ ወይ እውን ክሸይጥ እንትኾንካ ሕጋዊ ቅብሊት ማለት ፋክቱር ክህልወካ የድሊ ካብዚ ወፃኢ ሕጋውነቱ ዘይተረጋገፀ ቋሚ ይኹን ተንቀሳቐስ ንብረት ክሸይጥን ክትልውጥን ብሕጊ ዝሕትት ምዃኑ ምግንዛብ ይግባእ ሓደ ካብ ዓደግቲ ንብረት ተኸሲሱሉ ንዘሎ ጉዳይ ኣመልኪቱ ክገልጽ ከሎ ንብረት ሞተር በሮንቱ ተበላሻ ነይራ መኪና ንብረት ኣለካ ኢሎምኒ ግዜ ነቲ ሞተር 40,000 ንባለስራኻ 20,000 30,000 ይበያ ሕጋውነት ናይቲ ንብረት ወረቐ ዘይምሕታትካ ስለምንታይ እዩ ኣነ ናብ ሓራዳይ ቸንሳ ኣለዎ ኢለ ኣነ ኣጋጊን
مو تقاقي زي بعد جراج كابي جراج سي سر إلي أنا حسبكم وأنا جراج الله تدانيال الله ودمي الله مكانيك الله جسي أب ما أخل جراج مشاسة دلوا سبسي سر إلي أنا حسبكم بس أنا كذي أموداتا أزازيت شبعي مدبر بوليزوا مأكل كابتن مريم طاهرن حلافي مرمراقبن عبد الرحيم أحمدن زعباز قدين هزبي خقبرم زلوت انقاطاتن أملكيتهم زم حلالفو ملغتي نباهم نبلو حراي اتي بمرمرتي بحلاف قبل مرمرة زتوهبي اتي مبرهي كمتي ابت مسرح زقات امي ردو نقر كوينو انا قن كم توساخين هزبي خم حلالفو زدل ملغتي زي حقاو نقرسي زي مقزاء كل جزي ماكينة تأكل بعبيو نايشم متحللافالو لبريتولو حقاو سندات ناتالو إذا حقاو سندات زي كيت آية كماكينة أما نقد رخيبة إلكا توعى إلكا تقورو نقر عيكونن سلازي مجمريات تجزئن يكون دشيطن أبلو توعل أبلو تلبريتون أي ماكينة شم تمحلالي فدي أي تمحلالي فتن إذا كل حقاو سندات حطو يقبع إذا ون يتفقهم أي بلني نخالق فتن نزايد اللي نجاراتن كتجبرن لحرد اللي خان زي قديف كاي أخذ خيل سلازي إذا سلاز جبر كخاء كبت حتى الناس أي تملتنيها لعلو كله جن هزبي نزي ترديو نزي حقاونا نايماكينا زأكل كابسرح وطأ أنت دا أخوينها بمنقدي مقوعزيا كابسرح وطأ أخوينا أتي منقدهم زجبر مسرحات تجوزازيا دي هالشيء كالي زي فقدولو مسرح له نوع تختيلات سرح أنت دا أهليا أيت أجمني نزي قديف كاجن بإدوانن كأب جول تراخيب كم تسأليو خبني إن دابل كاز جبرسي كله سنايك فت مسرحي سلازو خابزة تمهيرو هزبنا تحقاو منقدي أنت دا تتقيمو بتحقاو منقد زقبو انت دا اخيدو خالق زقات مصقمات يلن ناي سرقي مسرح كغوان فاي كيلن ناي مدنغار ناي مطللام از اكايدا زخ طفق سلازخل از منقد زخ ختلالو الي انا كم توسخي كم لبوا نحبرتسبنا خم حلال فوز خل بوغني مالي እንታይ ዝብል ኣሎ ሰብ መሲልካ ድሓን ሎሚ ታሽ መገብር ይኽእለ ፅባሕ ገለምሳት ናበረ ግዜ ዘብል ኣሎ ሓደ ረሓቕ ናይትዮም ሰባት ኣብ ግዜ ኣንዊሖም ዝመፁ ካልእ ከዓ ዓባይ ሰበይቲ እታ መኪና እምበር የላን ኣብ ገለ ተፀጊዓ ትህሉ ትኸውን ሕጂ ሸለልትነት ናቶም እዩ እምበር ኣብ እዋን እዛ መኪና እዚኣ ትረኽበን የዕርኾም ድዮም ነዘን ኣደ ደጊፎም ኣምፅአን እዚኣ ንብረት እዚኣ ተሰሪቑና ስለ ዘሎሲ ህላዊኑ ይፈለጠልና ወይ ከዓ ይረአየልና መተባህለ መተፈተሸ ግን ንሳቶም እውን ኣብዚ ጉድለት ኣሎም እታ ጉድለት እንታይ ኣብ እዋኑ ኣይመልክቱን ስለዚህ መልከቱ ሰው ኢለም ይዘልዩ እንሰዛኔ አብገለዶ ገይሮ ይኸውን አብገለዶ ገይሮ ይኸውን በአብይ ዘይ ሓውናውን ሲኢናይና እንታይ ንብረት እንታሽ መገለገለ ዝብል ቀሲልና ንረኽቦ ዝብል እንታሽ መገይሮም ግን በቲ ንብረቶም ገመን ከም ዝፍፀሙን ኣይፈለጡን እዛ ቦት እዚኣ ሰብ ቀቲላ ነይረት ዝኾንከ ኣልዒሉ ክወስዳ ሰብ ቀቲል ነይርን ዝኾንከ ተሓታት መን እዮም ዋናታት ንብረት እዮም ኣብ መጓዓዝያ ይኹን ኣብ ትራፊክ ይኹን ሰነዳት ስለዞ በዚ ሰነድ እዚኣ ቦት ከም ዝገበረ ከምዚ ዝበሃል እሱ ስለ ዝኾነ ኣብ እዋኑ ኩሉ ዘይሕጋዊ ነገር እንተ ተፈፂሙ ይንኣስ ይዕበ ኣብ ፖሊስ ቀሪቡ ክሕብር ጥራሕ እዩ ዘለዎ ሓደ ኩሉ ግዜ እንታይ መስለካ ንሕና እቲ ንኾርዓሉ ናይ ህዝብና ታሽመቐን ሕማቕ ነገር ቦታ ኣይሂበሉን እዩ ኣብ ይንዋሕ ይሕፀር ዝሰምዖ ናይ ግድን ዘይሕጋዊ ነገር እንተ ኮይኑ ናብ ሕጊ ከም ዘቕርብ ዝገብር ንገበነኛታት እውን ቦታ ኣይሂብን እዩ ሰብ ክእረምን ክመሃርን ከም ዘለዎ ጥራሕ ዝኣምን ሕብረተሰብ ስለ ዘለና በዚ መሰረት ከዓ ገበረኛ ገበን ተፈፂሙ ሶኒ ሶሉስ ክሕባእ ይኽእል ረቡዕ ሓሙስ ክርከብ ከም ዝኽእል ጥራሕ ክፈልጥ ዘለዎ ምክንያቱ ንቑሕን ገበን ዘይፈቱን ሕብረተሰብ ስለ ዘለና በዚ መሰረት ገበን ክፍፅም እያ ነሞ ክሕባእ ዝብል እንተዳሃሊ ኣብ ኤርትራ ቦታ ከምዚ ይብሉ ጥራሕ ክርዳእ ኣለዎ
ክቡራትን ክቡራን ሰማዕቲ ድምፂ ፖሊስ ኤርትራ ንሎሚ ዝበልና መደባት እዞም ክትከታተለዎም ፀናሕኩም እዮም ነይሮም ኣብ ምድላውን መቕረቢ መደባት ምሳኹም ፀናሕና ካፕቴን ብርሃነ ዘካርያስ ኤርምያስ ኣስፋ ተስፊት ገብረ ሚካኤል ሙሴ ኪዳነ ኣቤል አብርሃም ልዋም ኪዳነ ሽሻይ ተመልሶ ብወገን ቴክኒክ ድማ ዓወት ጣዕሚ ብምዃንና ክሳብ ዝመፅእ ሰሙን ብካልእ መደባት ንራኸብ ሰላም ቅና نضرنا يبوليس اللعوين هاي بوليس ندحنتنا يبوليس بوليس